ፋብሪካ ቢራ ኣስመራ ንጥፈታቱ ብምምዕባል ናይ ወጻኢ ሸርፊ ጠለባቱ ከካይዶ ብዝጸንሐ ወፍሪ ንሰደድ ዝዓለመ ቢራ ንምፍራይ ዘተኣታተዎ ኣብ ታኒካ ዝዕሸግ ማሽነሪ ብ30 ጥሪ ብሚኒስተር ቱሪዝም ወይዘሮ ኣስካሉ መንቀይሮስ ተመሪቑ። ኣካያዲ ስራሕ ፋብሪካ ቢራ ኣስመራ ኣቶ ዮሃንስ ሃብተ ኣብ ዘስምዖ ቃል፣ ዕላማ እቲ ተተኺሉ ዘሎ ማሽነሪ ብቐንዱ ንሰደድ ዝዓለመ ፍርያት ብምቕራብ ጠለባት ናይ ወጻኢ ሸርፊ ናይቲ ፋብሪካ ንምሽፋን ከም ዝኾነ ብምምልካት፣ ጎኒ ጎኒ እቲ ካብ ወጻኢ ክኣቱ ዝጸንሐ ናይ ቢራ ሰገም ኣብ ውሽጢ ሃገር ከም ዝፈሪ ንምግባር ብንኡስ ዓቕሚ ተጀሚሩ ዘሎ ንጥፈታት ናይ ሰደድ ዓቕሚ ፋብሪካ ንምዕባይ ዕቱብ ምንቅስቓሳት ይካየድ ከም ዘሎ ኣብሪሁ። እቲ ተተኺሉ ዘሎ ማሽነሪ ኣብ ሰዓት 1800 ታኒካ ቢራ ናይ ምዕሻግ ዓቕሚ ከም ዘለዎ፣ እዚ ድማ ካብቲ ብጥርሙስ ዓሺግካ ናይ ምስዳድ ስራሕ ብመንጽር ወጻኢታትን መጓዓዝያን ብዙሕ ረብሓታት ከም ዘለዎ ብምብራህ፣ ጠለባቱ ተራእዩ ናይ ምምዕባሉ መደባት ከም ዘሎ ኣረዲኡ። ትምህርቲ ካብ መሰረታዊ መሰል ዜጋታት ምዃኑ ርሑቕ ገጠራት ልዑል ጠመተ ዝገበረ ገዚፍ ወፍሪ እዩ ክካየድ ጸኒሑ። ክንዲ ዝኾነ ሎሚ ኣብ ኩሉ ከባቢታት ሃገር ክሳብቲ ዝረሓቐ ጫፍ ዜጋታት ኣብ መኣዲ ትምህርቲ ክሳተፉ ምርኣይ ልሙድ ኮይኑ ኣሎ። ነዚ ንጥፈታት እዚ ገምጊምካ ብልጫታትካ ብምዕቃብ ጻዕርታትካ ምሕያል ድማ መሳልል ናብ ዝበረኸ ውጽኢት እዩ። ሚኒስትሪ ትምህርቲ ሎምን ትማልን ዘካየዶ ኣኼባ ድማ ብቐንዱ ናብዚ ዝቐንዐ እዩ። ሃብቶም ፍረዝጊ ንዘዳለዎ ጸብጻብ ኢዮብ ኣብርሃ ከቕርቦ እዩ። ሚኒስትሪ ትምህርቲ ዓመታዊ ኣኼባ ክፍልታት ጨናፍር ዞባታት ከምኡውን ኣብ ክፍልታት ዘይጥርነፉ ኣብያተ ጽሕፈቱ ብ29ን 30ን ጥሪ ኣብ ኣስመራ ሆቴል እምባሶይራ ኣቃኒዑ። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መኽፈቲ ቃል፣ ዕላማ እቲ ኣኼባ ኣብ ውጥንን ምሕደራን ትምህርታዊ መደባት ዝተገብረ ወፍሪ፣ ዝተሰላሰሉ ስርሓት፣ ኣብ መስርሕ ትግባረ ዝተቐስሙ ተመኩሮታት፣ ከምኡውን ዝተራእዩ ሓያልን ድኹምን ጎንታት ብደቂቕ ብምግምጋም፣ ኣራምን ፈዋስን ስጉምትታት ንምውሳድ ከም ዝኾነ ብምምልካት፣ ክውንነታዊ ገምጋም ብምክያድ፣ መድረኽን ትሕዝቶ ጸጋታትን ዝጠልቦ ውርጹጽ ውጥን ስራሕ ኣብ ምሕንጻጽ ተሳተፍቲ ተረኦም ከዕዝዙ ጸዊዑ። ብደረጃ ዓለም ኣብ ትምህርትን ቴክኖሎጂን ዝካየድ ውድድር ኣብ ዝለዓለ ጥርዚ በጺሑ ይርከብ ዝበለ ሚኒስተር ሰመረ፣ መንግስቲ ኤርትራ ነዚ ክውንነት እዚ ተገንዚቡ፣ ዓቕሚ ሰብን ትምህርታዊ ንዋትን ንምጉልባት ገዚፍ ማላውን ክኢላውን ጸጋታት ብምውፋር ልዑል ጻዕሪ የካይድ ከም ዘሎ ብምግላጽ፣ ኤርትራ ኣረጋጊጻቶ ብዘላ ዝርግሐ ዕድላት ትምህርቲ ንዜጋታታ ኣብ ዞባውን ኣህጉራውን ደረጃ ትስፉው ሚዛን ሒዛ ከም እትርከብ ጠቒሱ፣ ተበጺሑ ንዘሎ ዓወት ብዓይነታዊ ትምህርቲ ንምስናዩ ምሉእ ኣተክሮ ተዋሂብዎ ከም ዘሎ ኣነጺሩ። ኣብቲ ኣኼባ ዓመታዊ ጸብጻብ 2014ን ውጥን ስራሕ 2015ን በብኽፍሉ፣ ከምኡውን ንወፍሪ ክረምታዊ ልምዓት ተማሃሮ፣ ቴክኖሎጂ ስርዓተ ሓበሬታን ርክባትን፣ ባህላዊ ጉዳያት፣ ኣሕደርቲ ኣብያተ ትምህርትን ምስ መሻርኽቲ ብምትሕብባር ዝተሰላሰሉ ንጥፈታትን ዝምልከት ጸብጻባት ቀሪቡ። ብመሰረት ዝቐረበ ጸብጻብ፣ ኣብ ዝተተግበረ መደባት ብመንጽር ዝወጸ ውጥናት፣ ኩነታት ሰበኽ ሳግማዊ ኣብያተ ትምህርቲ፣ ፍልልይ ዓይነታዊ ትምህርቲ ኣብ መንጎ ገጠራትን ከተማታትን፣ መንግስታውን ዘይመንግስታውን ትካላት ትምህርቲ፣ ከምኡውን መደብ ምጥፋእ መሃይምነት ንምሕያልን ንምስፋሕን ዝተሰላሰሉ ንጥፈታትን ዝተታሕዙ መደባትን፣ ዓቕሚ መማህራን ንምምዕባል ዛጊት ተኻይዶም ዘለዉ ስርሓትን ካልኦት ጉዳያትን ተላዒሎም ዘተን ክትዕን ተኻይዱሎም። ተሳተፍቲ ብወገኖም፣ ምድንጓይ መማህራን ኣብ ምደባን ምርካብ ኣብ ቦታ ስራሕን ዝእለየሉ ኩነታት ክፍጠር፣ ኣብ ሞያኦም ፍሉይ ጻዕርን መጽናዕታዊ ስርሓትን ንዘካይዱ መማህራን ንምትብባዕን ንምሕያልን ፍሉይ ዕድላት ክኽፈት፣ ዝሰላሰሉ ንጥፈታት ካብ ክውንነታዊ መጽናዕቲ ዝተበገሱ ክኾኑ፣ ብመደብ ምጥፋእ መሃይምነት ዝወሃብ ትምህርቲ ምስ ኩነታቶም ተሳተፍቲ ዝሳነ ክኸውን ዝብሉን ካልኦትን ርእይቶታት ኣቕሪቦም። ኣብ ወደባዊት ከተማ ባጽዕ ንናይ ምግባር ዓቕሚ ሃገራውያን ኩባንያታትና ዘዕቢ ዝተፈላለየ ፋብሪካታትን መሳናዕትን ተተኺሉ ይርከብ። ፋብሪካ ሰፍነግ ፕሪካስት፣ ውጽኢት ሓጺንን ፕላስቲክን ካልኦትን ገለ ካብቶም ዝጥቀሱ ዓበይቲ ሃገራውያን ትካላት እዮም። ፍረወይን ፍጹም ንፋብሪካ ውጽኢት ፕላስቲክ በጺሓ ዘዳለወቶ ጸብጻብ ቀጺሉ ክስዕብ እዩ። ፋብሪካ ውጽኢት ፕላስቲክ ባጽዕ ኣብ ርእሲ እቲ ኣብ ምጉልባት ልምዓታውን ሕርሻውን መደባት ዝገብሮ ዘሎ ኣበርክቶ፣ ሞያዊ ዓቕሚ መንእሰያት ክብ ኣብ ምባል እውን ኣድህቦ ገይሩ ይሰርሕ ከም ዘሎ ኣካያዲ ስራሕ እቲ ፋብሪካ ኣቶ መሓሪ ሰጊድ ብምኽንያት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ምስ ኤሪና ኣብ ዘካየዶ ቃለ መሕትት ሓቢሮም። እቲ ዓልዋል ኣብዚ ገዛ ዘሎ ክዓቢ ኣሎ እዩ ዝብል እቲ መጀመርታ ዝተበገስናዮ ኣብ ነንሕዳዊ ምውራስ ዝፈለጥናዮ ክፈልጥ ኣለዎ ሰብ እንዳበልና ኢና ከይድና። ኣብተን ማሽናት ከዓ ክፈልጥ ክኽእል ኣሎ። ቴክኒክ መባእታ ዋላ ካልእ ተተረፈስ ኣተሲኡ ክብገስ ከም ዘለዎ ናይ ኩላትና ሓልዮት ናይቶም ሓለፍቶም ይኹኑ ናይቶም ኣባላት ይኹኑ ናይቲ ዝለዓለ ሓላፊ እዩ እቲ ከሳይ ጸኒሑ። ነዚአን ኣብ ዘለዋ ማሽን ናይ ሕጂ ጥራሕ ዘይኮነስ ኪኖ እዚአን ማሽናት እውን እንዳላ መፅአን ጥርጥር ዝበሃል የብለይ። ንሱ ብሓበሬቱ እቲ ፋብሪካ መደባቱ ብጽፈትን ስሉጥነትን ንምትግባርን ተወዳዳሪ ፍርያት ንምቕራብን ዘኽእሎ ዘመናዊ መሳርሒታት ዓጢቑ ከም ዘሎ ጠቒሱ፣ እዚ ንመንእሰያት ሞያዊ ክእለት ኣብ ምጥራይን ብግብራዊ ስራሕ ኣብ ምምዕባሉን ምቹእ ባይታ ከም ዝፈጥረሎም ኣረዲኡ። ቀንዲ ዕማም እቲ ፋብሪካ ውሕስነት መግብን ቀረብ ማይን ንምርግጋጽ ንዝካየድ ዘሎ ሕርሻውን ልምዓታውን መደባት ብቑዕ ፍርያት ብምቕራብ ምዃኑ ዝሓበረ ኣቶ መሓሪ፣ ኣብዚ እዋን እዚ ዝተፈላለየ ዓቐንን መጠንን ዘለዎ ትሕዝቶ የፍሪ ምህላውን ንምስፍሑ መደብ ከም ዘሎን ኣብሪሁ። ኪኖ እዚ ዝኸይድ ክልተ ዕጽፊ ናይዚ ፋብሪካ እዚ ዕቤት ዘለዎ PVC ኢና ክንሰርሕ ጸኒሕና። PE ሃይ ደንሲቲ ዝዓይነት ቱቦ ኣሎ። PVC ነዚ ተወሳኺ ናይዚ ኣሎ። ናይ ጎሚኒ ፋብሪካ ኣሎ። ናይ ድሪፕ ኢሪጌሽን ኣሎ። ምክንያቱ እዞም ክንሪኦ ዝጸናሕና ካብ ላዕሊ እዚ ካብ ኤልቦን ጎሚኒን ወሪድና ስጋዕ ቱቦ መጺና። ኣብቲ ሕጂ ሒዝናዮ ዘለና ዝስራሕ ዘሎ ከዓኒ ፋብሪካ PVC ኣሎ፣ PE ኣሎ፣ ኩርባን ጎሚንን ኣሎ፣ ድሪፕ ኢሪጌሽን ኣሎ። ነዚ ዘማልአ እሞ ዓበይቲ ከዓ መዐቀኒታት ፕሬዠር ገና ገለ ሰለስተ ላቦራቶሪ ዘለዎ ፋብሪካ ዘይኮነስ ኢንዱስትሪያል ኢና ኣቲና ዘለና ሕጂ። ራእይ ናይዚ ፋብሪካ እዚ፣ እዚ ኣብ ናይ ወርሒ 9 ወርሒ 10 ክውዳእ እዩ ተስፋና ዘሎ። ድሮ እቲ ስራሕ ተጀሚሩ እዩ። ኣካያዲ ስራሕ ፋብሪካ ውፅኢት ፕላስቲክ ባጽዕ ኣቶ መሓሪ ሰጊድ ኣብ መወዳእታ፣ እቲ ፋብሪካ ኣብ 1977 ከምኡውን ኣብ 1990 ኣብ እዋን ምሕራር ከተማ ባጽዕ ከቢድ መጥቃዕቲ ዝተኻየደሉን መስዋእቲ ዝተኸፍለሉን ከባቢ ተደኪኑ ብምህላው፣ ኣብ ልምዓትን ህንጸትን ኤርትራ ብብልሓት፣ ጻዕረኝነትን ተወፋይነትን ተርኡ ከበርክት ዝድርኽ ምዃኑ ብምምልካት፣ ክንዲ ዝኾነ እቶም መንእሰያት ዝረኸብዎ ዕድል ኣብ ረብሓ ህዝቦምን ሃገሮምን ንምውዓል ኣብ ቀጻሊ ጻዕሪ ከም ዝርከቡ ኣመልኪቱ። እዚ ዓቢ ታራ እንዲ ቁጠባ ናይቲ ሃገር ኣብ ራእይ ዘለዎ እዩ። ፈንቅል ከዓ ከፋት በሪ ሓርነት እዩ። ኣነ ምስ ኩሉ ሙሉ ክድምሮ ከለኹ፣ ገና ገለ ክርኢ ከለኹ፣ ብኣጋጣሚ እዚ ፋብሪካ እዚ ኣብ ክሊ ናይ ሰሊና እዩ ዘሎ። እዚ ሓድሽ ፋብሪካ ኢልና ንክንዛረበሉ ዝጸናሕ ከዓስ ለይቲ ምስ መዓልቲ እዩ ዘተሓሳስበኒ ናይ ብሓቂ። ምኽንያቱ እቲ ዝተኻየደ መስዋእቲ ቀሊል ኣይኮነን። ክልተ ግዜ ስርሒት ፈንቅል ንብል ኣለና። ሰሊና 77 ከዓ ንብል ኢና። ልክዕ ኣብቲ ስዋኣትና ዘለዎ ቦታ ሓወልቲ ናይ ስዋኣትና እዩ ተተኺሉ ዘሎ። እዚ ሓድሽ ፋብሪካ ንብሎ ዘለና ከምኡ ናይ ኮልድ ስቶር ገለና ተለመለ። ሕጂ እቲ ኣዕጽምቲ፣ ወርቃዊ ኣዕጽምቲ ናይ ብጾትና ብላሽ ኣይጠፍእን። መንእሰያት ኣኽሊሉ ግርማይን ሓመድ ሰሊምን ኔሪን ኣብ ዝሃብዎ ሓበሬታ፣ ናብቲ ፋብሪካ ክጽንበሩ እንከለዉ ዝኾነ ዝመልክዎ ሞያ ከም ዘይነበሮም፣ ኣብዚ እዋን እዚ ግን ኪኖቲ ዝተዋህቦም ዕማማት ኣብ ምስላጥ፣ መጻኢኦም ኣብ ምውሓስ ዝሕግዞም ዓይነት ጥበብን ሞያን ዓጢቖም ምህላዎም ገሊጾም። እዚ ፋብሪካ ፕላስቲክ ክመጽእ ከለኹ፣ ሞያ እኳ ክንደየናይ ኣይነበረንን። ብፍላይ ከምዚ ዓይነት ሓድሽ ሞያ ኸኣ ርእየ ከማን ኣይፈልጥን እየ። ኣብዚ ቦታ እዚ ካብ ዝምደብ ግን ኦልሞስት 3 ዓመት፣ 4 ዓመት ገይረ ኣለኹ። በስ፣ ሜሽን ኦፕሬተር ኣብ ቴክኒካል፣ ኣብ ክፍሊ ቴክኒክ ኮይነ የገልግል ኣለኹ። ኣተኪርካ ዝኾነ ነገር እንድሕር ዳ ተዓዚብካ፣ እንድሕር ዳ ርኢኻን ዘይትመሃረሉ ምኽንያት የለን። ኣብዚ ቦታ እዚ ከዓኒ ናይ ብሓቂ፣ ምዘን ማሽናት ተላሊና፣ ምዘን ማሽናት፣ ዳርጋ 3 ዓመት ቀሊል ኣይኮነን፣ ነዊሕ ሰሪሕና፣ እኹል ሒዘ ኣለኹ እየ ድብል። ምድር ሞያ ጻብጥ ያና ንንሰር፣ ጻብጠ ለለከ ሞያ እንሰር ደለ ጸባጥ ከዋ ተበስ። ቀደምና ሞያ ያላ ግለ፣ ላኪን ኣደ ክምሰል ኦፕሬተር ነው ክድብለ ማሽን ተለሻቀል ለከ እንሰር ደለ። ብዙሕ በክት ራክብ ለከ። በዛ ሞያ ዳርስ ምና ለከ፣ ወዴመ ይነይትነ፣ ግለ ድረስ ምና፣ ወግለ ድረስ ባስ ከደ፣ ጸበር ለግለ ጅምዓ ለግረ ያለው ግለ ድረስም ክማነ ደረስኮ ዋጅብት። መንእሰይ ዕቑባይ ክፍለ ሚካኤል ብወገኑ፣ ብዘካየዶ ጻዕርን ዝተኸፍተሉ ዕድልን፣ ኣብቲ ናውቲ ነጠብጠባዊ መስኖ እተፍሪ ክፍሊ ብደረጃ ሓላፍነት ተመዲቡ ክሰርሕ በቒዑ ምህላው ኣፍሊጡ። ዝነበረኒ ሞያ ኣብ ቴክኒክ ወላ ሓንቲ ዓይነት ሞያ ኣይነበረንን። ክመጽእ ከለኹ ናብዚ ገዛ ጥራሕ ኢደይ ዜሮ። ዋላ መፍትሕ፣ ኣተሓዛ መፍትሕ እውን ዘይፈልጥ ከለኹ እየ መጺአ ናብዚ ገዛ። ኣብዚ ገዛ እዚ ምስ መጻኹ ግን ካብቶም ቅድመይ ዝጸንሑ ኣባላት እየ ነቲ ሞያ እንዳወረስክዎ ከይደ። ሕጂ ኣብዚ ሰዓት እዚ ድማ ኣብዛ ድሪፕ ኢሪጌሽን እንዳ ከም ሓላፊ ተባሂለ ይጸዋዕ እምበር፣ ኣብ ነፍሲ ወከፍ ማሽን ናይዚ ፋብሪካ እዚ ክሰርሕ ዝኽእለሉ ዓቕሚ ደረጃ ኣለኒ ማለት እዩ ሕጂ። ኣብ 2008 ፍርያት ዝጀመረ ፋብሪካ ውፅኢት ፕላስቲክ ባፅዕ ቱቦ፣ ናውቲ ነጠብጣባዊ መስኖ ከምኡውን ትርቦን ጎሚንን እናፍረየ ጠለባት ሃገራዊ መደባትን ተጠቀምትን ኣብ ምምላእ ዝርከብ ሃገራዊ ትካል እዩ። እዚ ፋብሪካ እዚ ማዕረ ማዕረ እቲ ኣብ ምዕዋት ልምዓታውን ትሕተ ቅርፃውን መደባት ዘለዎ ኣበርክቶ ኣብ ምጉልባት ሞያዊ ዓቕሚ ሰብ እውን ተርኡ ልዕል እዩ። እዚ ድማ ውፅኢት ናይቲ ስርሒት ፈንቅልን ካልኦትን ዝጋልህዎ ሙሉእ ብርሃን እዩ። ፈንቅል ጩራቲ ሙሉእ ብርሃን። ፍሮይን ፍጹም ካብ ከተማ ባፅዕ። ነመስግነኪ ፍሮይን ፍጹም ካብ ኤሪና። ናብ ካልእ ዜና ምስ ንሰግር፣ ሽማግለ ምኽቲ ኤርትራውያን ተቐማጦ ፍራንክፈርትን ከባቢኣን ጀርመን ሳልሳይ ስሩዕ ጉባኤኣ ብ25 ጥሪ ኣቃኒዓ። ኣብዚ ካብ 13 ዞባታት ተወኪሎም ዝመጹ ኣባላት ዝተሳተፎ ጉባኤ ዝተዓመ ስራሓት ዝገልጽ ጸብጻባት ድሕሪ ምቕራቡ ንዝነበረ ብልጫታትን ድኻማትን ደቂቕ ገምጋም ክግበረሉ እንከሎ፣ ዝበረኸ ውጽኢት ንምምዝጋብ ዘኽእሉ ሓሳባትን ርእይቶታትን ከም ዝቐረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ጉባኤኛታት ምስ ሃገሮም ዘለዎም ጥቡቕ ርክብ ብምሕያል ኣብ ልምዓታውን መኸተኣውን ንጥፈታት ዝጀመርዎ ዕማም ብዝሓየለ ከም ዝቕጽልዎ ብምርግጋጽ፣ ኤርትራዊ መንነትን ክብርታትን ንምኽስኳስ ዝካየድ ጻዕሪ ክሕይል፣ ማሕበረ ኮማትን ህዝባውያን ውዳቤታትን ንኽስውዳ ምድግጋፍ ክግበረለን፣ ከምኡውን ህጻናትን መንእሰያትን ብኤርትራዊ ስነ ምግባር ክምልመሉ ምእንቲ ኣበርክቶ ነፍሲ ወከፍ ዜጋ ብቐንዱ ድማ ናይ ወለዲ ክዓዝዝ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣብ መወዳእታ ድማ ንዝመጽእ 3 ዓመት ንጥፈታት መኸተ እተኣልን እተማእክልን ሓዳስ ኣዋሃዲት ሽማግለ ተመሪጻ። ኣብ ከተማ ከረን ዝዕመሙ ዘለዉ መደባት ልምዓት ንምዕዋት ተሳትፎ ህዝቢ ኣብ ምዕዛዝ ኣበርቲዑ ከም ዝሰርሕ ቤት ምኽሪ እታ ከተማ ኣብ ዘቃንዖ ኣኼባ ኣዘኻኺሮም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ህዝቢ ጽፉፍን ስሉጥን ኣገልግሎት ንኽረክብ ብዓብዩ ድማ ጠለባቱ ንኽማላእ ቀዳማይ ዕማም ቤት ምኽሪ ምዃኑ ብምሕባር፣ ኣብታ ከተማ ዝረአ ዘሎ ዘይሕጋዊ መሸጣ መሬትን ምስራሕ ኣባይትን ከምኡውን ኣብ ትምህርቲ ዝረአ ጸገማት መግትኢ ንኽግበረሉ ኣባላት ቤት ምኽሪ ጎስጓስ ብምክያድ ክጽዕሩ ተላብዮም። ምምሕዳር ከተማ ከረን ኣብዚ ዝሓለፈ ዓመት ምሽንሻን ምዕዳል መሬት ኣብ ዓዲ ሓሸሽን ዓዲ ሽቦትን፣ ምትካል ናይ ጎደና ኣግራብን ምጽጋን መስመር ረሳሕ ፈሳስን ዝኣመሰለ ንጥፈታት ከም እተኻየደ ምዝዛም ንከተማ ከረን ዘገልግል ብልዕሊ 22 ሚልዮን ናቕፋ ዝተሃንጻ ዲጋታት ደዓሪት፣ ቲትሪ፣ ጉርዴኽ፣ ጥንቁላሓስን ኣፍ ነብርን ነታ ከተማ እፎይታ ምዃኑ ብምጥቃስ፣ ካብ ጸባብ ንፎርቶ መስመራት ማይ ክዝርጋሕ ምዃኑ ኣረዲኡ። ኣባላት ቤት ምኽሪ ኣብ መወዳእታ ብሰብ ቦጣት ዝፍጸም ዘሎ ዘይምዕሩይ ዕደላን ክብሪ ዋጋን ምክትታል ክግበረሉ፣ ጽርግያ ከረን ሓጋዝ ቆላሕታ ክወሃቦ፣ ዕደላ መሬት ክቀላጠፍ፣ ኣካረይትን ደላሎን ኣብ ተኻረይቲ ዘውርድዎ ዘለዉ ኣደራዕ ምቁጽጻር ክግበረሉ ዝብሉን ካልኦት ለበዋታትን ኣቕሪቦም።